ስጉሚ ኬድና፣ ግን ርሑቕ ኣይዘለልናን። 8 መጋቢት፣ ኣህጉራዊ መዓልቲ ደቂ ኣንስትዮ፣ ዝኽሪ ቃልሲ ደቂ ኣንስትዮ ንማዕርነትን ንናጽነትን ዝካየድ ምንቅስቓስ እዩ። ኣብ 8 መጋቢት ጾታዊ ማዕርነት መሰል ምፍራይን ንኽህሉ፣ ከምኡ እውን ጾታዊ ዓመጽን ግህሰትን ኣንጻር ደቂ ኣንስትዮ ንኽውገድን የጠቓልል። መበቆል 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ፈለማ 20 ክፍለ ዘመን ምስ ናይ ሸቃሎ ምንቅስቓስ ኣብ ኤውሮጳን ሰሜን ኣሜሪካን ዝጀመረ እዩ። ንልዕሊ 100 ዓመታት ኣብ መላእ ዓለም መሰል ደቂ ኣንስትዮ ክኽበርን ክረጋገጽን ኣለዎ። ብዘይ ማዕርነትን ተሳታፍነትን ደቂ ኣንስትዮ ዝጭበጥ ዓወት የለን ዝብሉ ሓረጋት ክግለጹ ጸኒሖምን ገና እውን ይቕጽሉ ኣለዉ። ከም ውጽኢት ዘየቋርጽ ቃልሲ ደቂ ኣንስትዮ፣ ካልኦት ኣካላት ሕብረተሰብ ብደረጃ ዓለማውን ናይ ሃገራትን ንመሰል ደቂ ኣንስትዮ ዝጣበቑን ዝሕሉን ምንዳፍ ሕግታትን ውዕላትን ዛጊት ኣብ ፖለቲካውን ቁጠባውን ንደቂ ኣንስትዮ ተነፊግወን ዝነበረ መሰላት ብኸፊል ተዓዊቱ ኣሎ። ይኹን እምበር፣ እቲ ኣብ እንግድዓ ደቂ ኣንስትዮ ተጻዒኑ ዘሎ ማእለያ ዘይብሉ ኣደራዕን ስቓይን ሙሉእ ብሙሉእ ኣይተራገፈን። ኣብ ሕብረተሰብን ኣብ መንግስታትን ደቂ ኣንስትዮ ብጉልበትን ብኽእለትን ማዕረ ደቂ ተባዕትዮ ኣይኮናን ዝብል ኣጉል ኣተሓሳስባን ተባዕታዊ ትምክሕትን ካብ ስሩ ኣይተማሕወን። ኣብ ዝኾነ ሕብረተሰብ ወይ ሃገር ጨቋኒ ምምሕዳር እንተሃልዩ፣ ጾታዊ ዕብለላን ናይ ሕብረተሰብ ዘይምዕሩይ ኣጠማምታን ርሒብ ቦታ ስለ ዝረክብ፣ እቲ ኣብ ልዕሊ ደቂ ኣንስትዮ ዝወርድ ወጽዓ ድርብ እዩ ዝኸውን። ኤርትራውያን ደቂ ኣንስትዮ ብሰንኪቲ ኣብ ሃገርና ዘሎ ህድግለነ ዘይብሉ ኣረሜናዊ ጉጅለ ህግደፍ ብቓላት ክትገልጾ ዘጸግም በደል እዩ ዘጋጥመን። ክቱር ድኽነት፣ ምብትታን ስድራ ቤታት፣ ግዱድ ሃገራዊ ኣገልግሎት፣ ጾታዊ ዓመጽ፣ ስደት፣ ምሕያር፣ ኣብ ኲናት ምህላቕን ምስንካልን፣ ሕማምን ወላድ መኻን ምዃንን ከም ኣብነት ክጥቀስ ይከኣል። ጉጅለ ህግደፍ ካብ ቅድሚ ናጽነት ኤርትራ ኣትሒዙ ብዛዕባ ማዕርነትን መሰላትን ደቂ ኣንስትዮ ብዙሕ ለፍሊፉን ኣዋጃት ኣውጺኡን እኳ እንተኾነ፣ ብተግባር ግን ቀዳማይ ጸላኢ ናጽነትን ሓርነትን ደቂ ኣንስትዮ እዩ። እተን ጽፍሪ ኣጻብዕቲ ኣእዳወን ክሳብ ምብቋል ዝኣብስ ሲሚንቶ እንዳማተን ፋሕፊሐንን ክዳውንቲ ሓጺበን ደመንን ወርቀንን ለጊሰን ሰውራ ዝሓብሓባ፣ ደቀን መሪቐን ናብ ሰውራ ዘሰለፋ፣ ተቢዐን ሚስጥርን ንብረትን ዝዓቀባ ደቂ ኣንስትዮ ዝበዝሓ ተረሲዐንን ተጠሊመንን እየን። ጉጅለ ህግደፍ ዘመዱ ሃይማኖቱን ገንዘቡን ስልጣንን ጥራይ እዩ ስለ ዝኾነ፣ ንደ ሓርበኛታት ከከላብትን ከዘኽትምን ክሕይርን መባእታዊ ሰብኣዊ መሰላተን ምኽልካልን ብኽድዓት ክኽሰስን ኣየሕፍሮን እዩ። ኣብ ኤርትራ ሰብኣዊ መሰል ሕቶታትን ጸገማትን ደቂ ኣንስትዮ ክምልስን ክፈትሕን እቲ ንመላእ ህዝቢ ሓኒቑ ዘድክዮን ዘሳቕዮን ዘሎ ጉጅለ ህግደፍ ምስ ዝእለን ኣብ ቦትኡ ዴሞክራስያዊ ቅዋማዊ ስርዓት ምስ ዝትከልን እዩ። እቲ ንልዕሊ ሰለስተ ዓሰርተታት ዓመታት ሰራዊትን ትካላት ጸጥታን፣ ማዕከናት ዜና፣ ፖለቲካዊ ስልጣን፣ ሃብቲ ሃገርን ንበይኑ ገቢቱ ዘሎ ጉጅለ ህግደፍ ንምስዓር ግን ሓያል ውዳበን ንጹር ራእን ተባዕ መሪሕነትን ጽንዓትን የድሊ። ከምቲ በዓል ቤት ከየእወየ ጎረቤት ነይረድእ ዝበሃል፣ ደቂ ኣንስትዮ ዘጋጠመን ኩሉ ዓይነት በደላትን ዘይፍትሓዊ ኣሰራርሓን ከኽትም እንተኾይኑ፣ ስሙር ድምፀን ከስምዓ፣ ሞያ ከጥርያን ፖለቲካዊ ንቕሓተን ከበርኻን ርእሰ ምትእምማን ከሐይላን ኣለወን። መላእ ሕብረተሰብ ብሓፈሻ፣ ደቂ ተባዕትዮ ድማ ብፍላይ፣ መሰል ደቂ ኣንስትዮ ምኽባርን ከም ሙሉኣት ሰብ ምቑጻርን ሓለፋ ዘይኮነ ሰብኣዊ ክብሪ ግቡእን ግዴታን እዩ። ንብጻይካ ከም ነፍስኻ ምኽባር ሞራላዊ ሓላፍነት ጥራይ ዘይኮነ መምዘኒ እንታይነትካን ሰብኣውነትካን እውን እዩ። ኣብ ዝኾነ ግዜን ቦታን ደቂ ኣንስትዮ ክገብራ ብቕዓት ስለ ዘለወን፣ እተን ናይ ኣማን ሃነጽቲ ሓብሓብቲ ስድራ ቤትን ሕብረተሰብን እየን። ደቂ ኣንስትዮ ድማ ተበግሶ ክወስዳ እምበር፣ ካልእ ሰብ ፍቓድ ክህበንን ክባርኸለንን ክጽበያ የብለንን። ኣንጻር ድሌተንን ዕድለንን ክውስነለን ከፍቅዳ እውን ኣይግባእን። ስለዚ ጸገማት ዘይምዕሩይ ዕድላት ደቂ ኣንስትዮ ኣብ ውሽጥና ክሳብ ዘሎ ንምፍትሑ መዓልታዊ ክንረባረብ እምበር፣ ከም ንግደት ወይ ዕለተ ናጽነት ኣብ ዓመት ሓደ ግዜ ኣብ 8 መጋቢት ዝዝከርን መብጽዓ ዝእተወሉን ውራይ ክኸውን የብሉን። ብዘይ ጾታዊ ፍልልያት ኩልና ተደጋጊፍና ተኸባቢርናን ብሓባር ጉዕዞና ንጸገማትናን ብጽንዓትን እንተገጢምና እንተመርሽናን ንምድያቡ ዘጸግመና ዓቐበት፣ ንምስንጣቑ ዝእግመና ውቅያኖስ፣ ንምፍትሑ ዝኸብደና ግድል የለን። ብርሃነ ሃይለ ሚካኤል፣ መጋቢት 2026። ጓል ሳሆ ዶ ወይስ ጓል ናራ፣ ጓል ብዳውየ ወይስ ኩናማ፣ ጓል ዓፋር ዶ ወይስ ትግርኛ፣ ትግረ ብሌን ወይስ ራሻይዳ፣ ጓል ኤሪትራ ጻዕዳ። ከማኹሞ ኣይረክብኒ። ኣብ ኣሜሪካ ናብራ ትሃድሚ ዘለኺ፣ ኣብ ዓዲ ዓረብ ሕሰም ተሕልፊ ዘለኺ፣ ማእከል ኤውሮጳ ቀዝሒ ትሰግሪ ዘለኺ፣ ኣብ ምሉእ ዓለም ዝኽሪ ዓዲ ዘሳጽየኪ። ንዕኒ እባ ንዕኒ፣ ንዕኒ እባ ንዕኒ፣ ንስኺ ዘይብሉ ገዛ ቁሪ ቁሪ ዘብለኒ። ንዕኒ እባ ንዕኒ፣ ንዕኒ ኣማሙቑኒ፣ ንስኺ ዘይብሉ ምሸት ግንብንብ እዩ ዝብለኒ። ከም ፈረስ ባሕሪ እምንቲ፣ ከም ኣዴታታ ውሕልቲ፣ ከም ኣቦታታ ትብዕቲ፣ እዛ ናይ በይነይ፣ ናይ በይነይ ትዕድልቲ፣ ናይ ፈጣሪ ህያበይ፣ ጓል ሃገረይ። ኣብ ርሑቕ ምብራቕ ባህሊ ምልማድ ሓርቢቱኪ፣ ኣውስትራልያ ጽምዋ ሸይሸይ ዝብለልኪ፣ ማእከል ኣፍሪቃ ርግኣት ህይወት ዝሰኣንኪ፣ ኣብ ሙሉእ ዓለም ዝኽሪ ስድራ ዘንብዓኪ። ንዕኒ እባ ንዕኒ፣ ንዕኒ እባ ንዕኒ፣ ንስኺ ዘይብሉ ገዛ ግንብንብ እዩ ዝብለኒ። ንዕኒ እባ ንዕኒ፣ ንዕኒ ኣማሙቑኒ፣ ንስኺ ዘይብሉ ምሸት ቁሪ ቁሪ ዘብለኒ።